ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብዚ ዝሓለፈ ሳምንታት መንግስቲ ኤርትራ ብዝሒ ዘለዎም እሱራት ናብ መደበር ታዕሊም የሰጋግር ምህላው ምንጭታት ሬድዮ ኤረና ሓቢሮም። ብመሰረቶም ምንጭታት ካብ ቤት ማእሰርታት ዓላን ዓዲ ኣበይቶን ጥራይ ልዕሊ 500 እሱራት ናብ መደበር ታዕሊም ከም ዝሰጋገሩ ተገይሩሎ። እቶም ነዊሕ ዓመታት ተኣሲሮም ከም ዝጸንሑ ዝንገረሎም ዜጋታት ናብ መደበር ታዕሊም ኣፍ ዓበት ከም ዝወስዱ ምንጭታት ሬድዮ ኤረና ብተወሳኺ ሓቢሮም። ኣቐድም ኣቢሉ ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ኣብ ዘቕረቦ ጸብጻብ መንግስቲ ኤርትራ ኣብ ጎረባብቲ ሃገራት ብፍላይ ከዓ ኣብቲ ኣብ ኢትዮጵያ ምስ ሓይልታት ትግራይ ዝካየድ ዘሎ ኩናት ብሰፊሑ ስለ ዝተዋፈረ ሓደስቲ ወተሃደራት ንምዕጣቕ ትሕቲ ዕድመ እውን ከይተረፉ ናብ መደበራት ታዕሊም ይወስድ ምህላው ገሊጹ እዩ። እቲ ራፖርተር ኣብ ጸብጻቡ መንግስቲ ኤርትራ መነሰያት ኣብ ውትህድርና ጅሆ መታሕዚ ክጥቀመሉ ዝጸንሐ ናይ ኣይ ኩናት ኣይ ሰላም ሃዋሁ መልክዑ ብምቕያር ናይ ወፃእ ሓይልታት ክወሩና ይዳለዉ ኣለዉ ብምባል ሕጂውን መነሰያት ብብዝሒ ናብ መደበራት ታዕሊም ይወስዳሎ ምባሉ ይዝከር። እዞም ኣብ ዝሓለፈ ሳምንታት ካብ ቤት ማእሰርታት ዓላን ዓዲ ኣበይቶን ናብ መደበር ታዕሊም ኣፍ ዓበት ከም ዝወስዱ ዝንገረሎም ዘሎ ዜጋታት ብመግረፍቲ ሕማቓት ታሕዛን ዋሕዲ ሕክምናዊ ክንክንን ኣካላቶም ዝማሰኑ ምዃኖም እቶም ምንጭታት ይገልጹ። መንግስቲ ብሪጣንያ ኣብ ሃገሩ ዝርከቡ ሓተት ዕቕባ ብልክዕ ዓበይ ከም ዘለዉ ዝሕብር ኤሌክትሮኒካዊ መሳርሒ ብምግባር ክቆጻጸሮም መደብ ኣውፅኡ ምህላው ዋሽንግተን ፖስት ሓቢሩ። እቲ መንግስቲ ብሪጣንያ ከም መፈተኒ ፕሮጀክት ኢሉ ከተግብሮ ምድላዋት ዝገብረሉ ዘሎ ኤሌክትሮኒካዊ መቆጻጸሪ ሓደስቲ ሓተት ዕቕባ ናይ ዕቕባ መሰሎም ክሳብ ዝወሃቦም ኣበይ ከም ዘለዉ እንዳተኸታተለ ሃልዋቶም ዝሕብር ጂፒኤስ ምዃኑ ተገሊጹ። ተጣበቕቲ መሰል ስደተኛታት ነዚ ናይ ብሪጣንያ መደብ ብትሪ ተቓዊሞም ኣለዉ። እቲ መደብ ዕቕባ ንዝሓቱ ስደተኛታት ከም ገበነኛታት ዝርኢ ኣብ ርእሲ ምዃኑ ውልቃዊ ሓርነት ደቂ ሰብ ዝጥሕስ ሓደገኛ ስጉምቲ ብምባልዮም ተቃውሞታቶም ዘስምዑ። እዚ ነፍሲ ወከፍ ሰብ ኣበይ ኣትዩ ኣበይ ወፂኡ ነፍሲ ወከፍ ስጉምቱ ተኸታቲሉ ጸብጻቡ ዘመሓላልፍ መቆጻጸሪ መሳርሒ ኣብ ልዕሊ ጥዕናቶም ስደተኛታት ኣሉታዊ ጽልዋ ከም ዘህልዎ ክኢላታት ተዓውዲ ብኣጉ የጠንቅቑ ኣለዉ። ኣብ ዩኒቨርሲቲ ከርበክ ለንደን ናይ ስነ ገበናት መምህር ሞኒሽ ባህትያ ብትዊተር ኣብ ዘመሓላልፎ መልእኽቲ እቲ ጂፒኤስ መቆጻጸሪ መሳርሒ ኣብ ጥዕና ወዲ ሰብ ከም ጸቕጢ ቅዛነትን ነፍሲ ቅትለታዊ ተሓሳስባን ዘማዕብል ከቢድ ሓደጋ ኣለዎ ኢሉ። ቤት ጽሕፈት ዘቤታዊ ጉዳያት ብሪጣንያ እቲ ናይ ምክትታል መስርሕ ንትሕቲ ዕድመን ናይ ጥዕና ጸገማት ንዘለዎምን ኣየጠቓልልን እዩ ብምባል ምላሽ እኳ እንተሃበሉ ገለ ካብቶም ናብ ሩዋንዳ ክጥረዙ መደብ ተታሒዙሎም ዘሎ ስደተኛታት ኣብዚ ናይ ምክትታል መደብ ኣትዮም ብምህላዎም ኣብ ልዕሊ ስደተኛታት ጸቕጢ ንምፍጣር ዝተማህዘ ሜላ እዩ ብምባል ተጣበቕቲ መሰላት ይቃወሙ። እቲ ስደተኛታት ዘለዎ ቦታ እንዳተኸታተለ ጸብጻብ ዝሕልፍ መሳርሒ ወይ ጂፒኤስ ንኽንደይ እዋንዩ ኣብቶም ውልቀ ሰባት ክጸንሕ ዝተኣከበ ሓበሬታ ኸዓ ናብ ካልእ መዓላ ንኸይውዕል ዝከታተል መስርሕ ንምህላው መንግስቲ ብሪጣንያ ንጹር መልሲ ይሃበሉን። ባንኪ ዓለም ናይ 715 ሚልዮን ዶላር ሓገዝ ንኢትዮጵያ ክህብ እዩ። ኣብቲ ብዓርቢ 24 ሰነ ኣብ መንጎ ባንኪ ዓለምን ሚኒስትሪ ፋይናንስ ኢትዮጵያን ዝተኸተመ ስምምዕ ገለ ክፋል ናይቲ ሓገዝ ረድኤት ክኸውን እንከሎ እቲ ገለ ክፋሉ ከዓ ብመልክዕ ልቓሒ ክወሃብ። ኣጃንስ ፍራንስ ፕረስ ብዘውፅኦ ሓበሬታ መሰረት እቲ 600 ሚልዮን ዶላር 200 ሚልዮን ካብኡ ረድኤት ውሕስነት መግቢያ መረግጋጽ ክውዕል መደብ ተታሒዙሉ ምህላው ተገሊጹ። 115 ሚልዮን ዶላር ከዓ ዘቤታዊ ጥሪት ኣብ ምዕባልን ኣብ ምርባሕ ከብትን ጤለ በጊዕን ክውዕል እዩ። ኣብ ሰሜናዊ ክፋል ኢትዮጵያ ኩናት ሓድሕድ ምስ ተወልዐ ሓያሎ ለገስቲ ኣህጉራውያን ትካላትን ምዕራባውያን ሃገራትን ንመንግስቲ ኢትዮጵያ ክህቦ ዝጸንሐ ሓገዝ ደው ኣቢሎን እየን ጸኒሐን። ኣሜሪካ ኣብቲ ኩናት ሓድሕድ ዝሳተፉ ዘለዉ ኩሎም ወገናት ናብ መኣዲ ዘተ ክቐርቡ ክትገብሮ ዝጸንሐት ድፊት ንዕኡ ተኸቲሉ ዝመጽእ ዘሎ ናይ ዘተ ሰላም ሃዋሁን መዚ ባንኪ ዓለም ዝልግሶ ዘሎ ፋይናንሳዊ ሓገዝ ምትእስሳር ክህልዎ ይኽእል እዩ ዝብል ግምታት ብዲፕሎማሰኛታት ይወሃቦ።
ኣቐድም ኣቢሉ ኣብ ወርሒ ሚያዝያ ባንክ ዓለም ናይ $300 ሚልዮን ሓገዝ ንኢትዮጵያ መለጋሱ ይዝከር። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ዝበስሓ ኣሃዱታት ሰራዊት ኤርትራ ኣብ ጽዑቕ ተኣሊም ተጸሚደን ከም ዘለዋ ተፈሊጡ። ኣብ ኣስመራ ዝርከቡ ምንጭታት ሬድዮ ኤረና ብዝረኣኽቦ ሓበሬታ መሰረት ብዘይካተን ኣብ ተጠንቀቕ ዝርከባ ሒደት ክፍላት ሰራዊት እተን ዝበስሓየን ናብ ታዕሊም ዝወርዳ ዘለዋ ዝበስሓተን ኣሃዱታት ኣብ ዝርከባሉ ዞባታት ምስ ጽዑቕ ጉዕዞ እግርን ናይ ለይቲ ምንቅስቓስን ዝተሰነየ ታዕሊም ኣብ ምክያድን ዝርከባ ኢላማቲ ኣብዚ እዋን ዝካየድ ዘሎ ታዕሊም ኣሃዱታት ሰራዊት ምስ ወያነ ኣብ ልዕሊ ኤርትራ ሕነ ናይ ምፍዳይ መጥቃዕቲ ከካይድ ይኽእል እዩ ዝብል ካብ ዝሓለፈ ወራሓት ሒዙ ዝካየድ ዘሎ ጎስጓስ ዝተተሓሓዘ ምዃኑ እቲ ሓበሬታ ብተወሳኺ የነጽር። ምዝ ተተሓሒዙ ኣብ ሓያሎ ከባቢታት ኤርትራ በብእዋኑ ጽዑቕ ግፋእ ክካየድ ይረኣዮ። ግፋእ ኤርትራ ኣብዚ ዝሓለፈ 20 ዓመታት ሓድሽ ተርእዮ እኳ እንተዘይኮነ ኣብዚ እዋን ዝካየድ ዘሎ ግና ምስቲ ወያነ ንኤርትራ ክወርር ዝብል ኣብ 18 ጉንበት ዝወፅእ ሓተታ መንግስቲ ዘተሓሕዝዎ ብዙሓት እዮም። ኣብዚ ዝሓለፈ ሳምንታት መንግስቲ ኤርትራ ብስሒ ዘለዎም እሱራት ናብ መደበር ታዕሊም የሰጋግር ምህላው ሬድዮ ኤረና ኣብ ናይ ትማል ፈንወኣ ኣቃሊሓያ። ካብ ቤት ማእሰርታት ዓላን ዓዲ ኣቤቶን ጥራይ ልዕሊ 500 እሱራት ናብ መደበር ታዕሊም ተሰጋጊሮም። ውድድር ሻምፒዮን ቅድድም ብሽክለታ ኤርትራ 2022 ብዓወት ተቐዳዳማይ ኣሜሪካዊት ወርልድ ቱር ቲም ኢኤፍ ኤዱኬሽን ኢዚ ፖስት መርሃዊ ቅዱስ ተፈጺሙ። ኣብቲ ብሰንበት 26 ሰነ ኣብ ጎደናታት ኣስመራ ዝተሰላሰለ 176 ኪሎ ሜትር ዝሸፈነ ውድድር ጽርግያ መርሃዊ ቅዱስን ተቐዳዳማይ ኢጣልያዊት ፕሮኮንቲነንታል ቲም ድሮን ሆፐር አንድሮኒ ጆቻቶሊ ናትናኤል ተስፋጽዮንን ሃዲሞም ምስታ ተቐዳዳማይ ቤልጂማዊት ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪዮ ቢንያም ግርማይ ክትቅለስ ዝወዓለት ጉጅለ ንልዕሊ 110 ኪሎ ሜትር ሓያል ርብርብ ድሕሪ ምክያዶም ንበይኖም ብዓወት ኣመዛዘቢ መስመር በጺሖም። ኣብ መወዳእታ ካልኣይ ዝወፀ ናትናኤል ጨዋ ዝኾነ ስፖርታዊ ስነ ምግባር ብምንጽብራቕ ነቲ ዝበስሐ ጉዕዞ ዝዓመ መርሃዊ ዓወት ይግባእ ኣካኢሉ ንቐዳማይ ተርታ ኣሕሊፉ ዝሃቦ ክኸውን እንከሎ ተቐዳዳማይ ጋንታ ቴለ ንያት ርእሶም ድማ ካብ ዓባይ ጉጅለ ንበይኑ ብምምላጥ ሳልሳይ ደረጃ ኣብ ርእሲ መሓዙ ኣብ ናይ ትሕቲ 23 ዓመት ድማ ሻምፒዮን ኮይኑ ከም ውፅኢት ናይዚ መርሃዊ ቅዱስ ውድድር ጽርግያ ኣብ ዘካይደሉ እዋናት ንዓመት ሙሉእ ብባንዴራ ኤርትራ ዘጌጸ ማልያ ክለቡ ለቢሱ ክጻወት እዩ። ዝሓለፈ ዓርቢ ሻምፒዮን ውድድር ክሮኖሜትር ትሕቲ 23 ዓመትን ሲኒየርን ተቐዳደምቲ ኤርትራ ዝብል ክብሪ ዝተላበሰ ቢንያም ግርማይ ብወገኑ ኣብ እዋን ውድድር ክሮኖሜትር ብተመሳሳሊ ብባንዴራ ኤርትራ ዝወቀበ ማልያ ተኸዲኑ ክቀዳደም እዩ። ተቐዳዳሚት ዘዋደቡ ሞናሊዛ ረኣያ ብወገና ሻምፒዮን ትሕቲ 23 ዓመትን ሲኒየርን ደቂ ኣንስትዮ ክትከውን እንከላ መትከል ገብረትንሳኤ ካብ ጋንታ ሰንበል ሻምፒዮን ጁኒየር ደቂ ተባዕትዮ ሪምና ጉዑሽ ካብ ጋንታ ዓራግ ሻምፒዮን ጁኒየር ደቂ ኣንስትዮ ንምዃን በቂዖም። ብደቂ ኣንስትዮ ሱዳን ዝተወደበ ሓይልታት ጸጥታ ኣብ ልዕሊ ሰልፈኛታት ዝፍጽምዎ ዘለዉ ጎነጽ ደው ከብሉ ዝጽውዕ ሰላማዊ ሰልፊ ተኻይዱ። ኣብቲ ብ25 ሰነ ኣብ ካርቱም ከባቢ እምዱርማን ዝተኻየደ ሰላማዊ ሰልፊ ጻዕዳ ዝሕብሩ ባህላዊ ክዳን ሱዳን ዝለበሳ ኣማኢት ደቂ ኣንስትዮ ተሳቲፈን። እቲ ብንግስቲ ኑባ ዝፍለጥ ንዲሞክራሲ ዝጽውዕ ማሕበር ካንዳጋት ዝተወደበ ሰላማዊ ሰልፊ ኣብ ፈለማ ደቀን ብሓይልታት ጸጥታ ብዝተቐትልወንን ጠበቓታትን ዝርከብአን ኣስታት 20 ደቂ ኣንስትዮ ጥራይ ተበጊሱ። ድሒሩ ዝበስሓ ኣዴታት ዝኾና ኣማኢት ደቂ ኣንስትዮ ተጸንቢረንኦ። እተን ደቂ ኣንስትዮ ኣብ ዘካይደኦ ሰልፊ ስልጣን ናይ ህዝቢ ስለ ዝኾነ ናብ ህዝቢ ክምለስ ብምጥላብ ሰራዊት ናብ ድፍዓቱ ክምለስ ጸዊዐን። ድሕሪ ውድቀት ስርዓት በሽር ምስ ሲቪላዊ ወገን ብልፍንቲ መሰጋገሪ መንግስቲ ኣቑሙ ዝነበረ ወታደራዊ ጉጅለ ሱዳን ካብ 25 ጥቅምቲ 2021 ኣትሒዙ ዕልዋ ብምክያድ ስልጣን ቢሒቱ ከም ዘሎ እዩ ዝውቀስ። ካብቲ እዋንቲ ኣትሒዙ ድማ ኣንጻርቲ ወታደራዊ ጉጅለ ኣብ ዝካየድ ዘሎ ህዝባዊ ተቃውሞ ሓይልታት ጸጥታ ኣስታት 100 ሰልፈኛታት ከም ዝቐተሉ ጸብጽባት ሃገር ይወቕሱ። ኣብዚ ተቃውሞ ደቀን ብሓይልታት ጸጥታ ዝተቐትልዎን ኣዴታት ሱዳን ድማየን ኣብ ሳልስቲ ዝን ዝተኻየደ ሰላማዊ ሰልፊ ወዲበን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ሰራዊት ኢትዮጵያ ኣብቲ ምስ ሱዳን ዘሰሓሕብ ከባቢታት ዝሓዞም 7 ወተሃደራትን ሓደ በርጌስን ረሺኑ ክብል መንግስቲ ሱዳን ከሲሱ። ሚኒስትሪ ጉዳያት ወጻኢ ሱዳን ኣብ ዘውፅኦ መግለጺ እቶም ወተሃደራት ሱዳን ደቡብ ኢትዮጵያ ከም ዘይሰገሩ በመረጋጋጽ ሰራዊት ኢትዮጵያ ንዝወሰዶ ስጉምቲ ኮኒኑ።
ወአብ ቃል ሰራዊት ሱዳን ብወገኑ ዘውጽኦ መግለጺ እቲ አርሜናዊ ተግባር ኢሉ ዝገለጾ ፍጻሜ አንጻር ሕግታት ኩናትን ውዕል ጀኔቫ ናብ ርእሲ ምዃኑ ሬሳታት ቶም ዝተረሸኑ ንህዝቢ ምርኣዮም ይቕረ ዘይባህሎ ገበኒ ኢሉ ሚኒስትሪ ጉዳያት ወጻኢ ሱዳን ካብ አምባሳደር ኢትዮጵያ ብዛዕባ ዝጉዳይ ምላሽ ይጽበ ከም ዘሎ ይገልጽ እዚ ከምዚ ኢሉ እንከሎ ሒደት ሰዓታት ድሕሪ ዝፍጻሜ ወተሃደራዊ መራሒ ሱዳን ጀነራል ዓብዱልፈታሕ አልቡርሃን ናብቲ ምስ ኢትዮጵያ ዘሰሓሕብ ከባቢታት ዶብ መብጻሕ አካይዱ እቲ ጀነራል ብላዕለዎት ኣዘዝቲ ሰራዊት ተሰኒዩ ናብ ዞባታት አልፋሽጋ ዑደት አካይዱ ንዕላማ ዑደቱ ብዝምልከት ግና ወግዓዊ መግለጺ ተዋህበሉን ኣብ መንጎ ኢትዮጵያን ሱዳንን በአጠቃቅማ ፈለግ ናይል ዝተላዕለ ዲፕሎማሲያዊ ወጥሪ ገና መፍትሒ ከይተረኽበሉ እንከለዩ ናይ ዶብ ምስሓብ ተፈጢሩ ንክልቲአን ሃገራት ናብ ወተሃደራዊ ረጽሚ ከም ዘምርሓ ገይሩ ሱዳን ንምርሻን ወተሃደራታ ብሰራዊት ኢትዮጵያ ኣብ ባይቶ ጸጥታ ክሲ ንምቕራብ ምድላዋት ከተካይድ ንኣምባሳደራ ኣብ ኣዲስ ኣበባ ናብ ሃገሩ ክምለስ ጸዊዓላ ኣብ ዩጋንዳ ወሰኽ ደሞዝ ዝጠለበ ስራሕ ደው ናይ ምባል ኣድማ ይካየድ ኣሎ ማዕከናት ዜና ካብቲ ሃገር ኣብ ዘመሓላልፎ ዘለዋ ሓበሬታ ማሕበር መምህራን ዩጋንዳ ዝወደቦ እቲ ስራሕ ደው ናይ ምባል ኣድማ መንግስቲ ኣብ ፍሉይ ዓውድታት ንዝምህሩ መምህራን ጥራይ ደሞዝ ምውሳኹ ንምቋም ዝዓለመ ምዃኑ ሓቢረን መምህራን ዩጋንዳ ኣብ ዝሓለፈ ዓመታት ድሕሪ ዝገበርዎ ተቃውሞታት ኣብ ሳይንስን ቴክኖሎጂን ዝነጥፉ መምህራን ናይ 300 ሚእታዊት ወሰኽ ደሞዝ ገይሩ እዩ እንተኾነ ኣብ ካልእ ዓውድታት ዝነጥፉ መምህራን ወሰኽ ስለ ዘይተገብረሎም ምስ ካልኦት መምህራን ብማዕረ ክረኣዩ ብምጥላብዮም ዝቃወሙ ዘለዉ በዚ ስራሕ ደው ናይ ምባል ኣድማ ዝጽለዉ ተምሃሮ ዛጊት 12,000 በፂሖም ኣለዉ ሚኒስትሪ ትምህርቲ ዩጋንዳ ቶም ኣዲሞም ዘለዉ መምህራን ክሳብ ዓርቢ ኣብ ዘሎ ግዜ ናብ ናይ ስራሕ ቦታኦም ተዘይተመሊሶም ብገዛእ ፍቓዶም ስራሕ ከም ዝገደፉ ተቖፂሩ መተካእቶኦም ካልኦት መምህራን ክቝጸሩ እዮም ብምባል ኣጠንቂቑ ኣቐድም ኣቢሎም መፈለምታ ወርሒ ግንቦት ካብ ዩኒቨርሲታት ዝተዋጽኡ ምሁራት ስርዓተ ትምህርቲ ዩጋንዳ ክመሓየሽን መምህራን ዝዓግብሉ ክፍሊት ዝረኽብሉን መጽናዕቲ ኣቕሪቦም ብመንግስቲ ሃገር ተነጺጉ እዩ ፕሬዚደንት ሙሰቨኒ ኣብቲ እዋን ኣብ ዝሃቦ ምላሽ ንመጻኢ መምህራን ወሰኽ ደሞዝ ክግበረሎም እዩ ሕጂ ግና ስቑልኩም ስርሑ ምባሉ ነቲ ኩነታት ከም ዘጋደዶ ምንጭታት ዜናታ ሃገር ይገልጹ ፕሬዚደንት ሶማል ሓሰን ሼኽ ማሕሙድ ብኮቪድ-19 ቫይረስ ተለኺፉ ኣብ ገዛ ተወሺቡ ከም ዘሎ ተገሊጹ እቲ ፕሬዚደንት ብናይ ትዊተር ማሕበራዊ መራኸቢ ብሰደዶ መልእኽቲ ክሳብ ሕጂ ምልክታት ይረኣየኒ የለን እንተኾነ ኣብ ገዛ ተወሺበ ኣገልግሎተይ ንህዝቢ ክቕጽል ብምባል ሕማሙ ንከቢድ ሓደጋ ከም ዘሂብ ገሊጹ ወአብ ቃል ቤት ጽሕፈት ፕሬዚደንት ዓብዲከሪም ዓሊ ካር ፕሬዚደንት ሓሰን ሼኽ ማሕሙድ ኣብ ሕቡራት ኢማራት ዓረብ ናይ ስራሕ መብጻሕ ገይሩ ብዓርቢ 24 ሰነ ናብ ሃገሩ ከም ዝተመልሰ ሓቢሩ እዚ ፕሬዚደንት ውዕደቱ ምስ ፕሬዚደንት ሼኽ መሐመድ ቢን ዛይድ ኣናህያን ምረኻቡ ይግለጽ ሶማል 26,700 ብኮቪድ-19 ዝተለኽፉ ሰባት ክትመዝግብን ከላ 361 ከዓ በቲ ሕማም ከም ዝሞቱ ጸብጻባት ሃገር የመልክቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ፌደራላዊ መንግስቲ ኢትዮጵያ ምስ ሓይልታት ትግራይ ዘተሰላም ንምክያድ ወከልቱ መሪጹ እታ 7 ኣባላታ ኮሚቴ ብምክትል ቀዳማይ ሚኒስተር ደመቀ መኮነን ከም እትምራሕ መንግስቲ ሃገር ኣፍሊጡ ቀዳማይ ሚኒስተር ኢትዮጵያ ኣብ መፈለምታ ናይ ዝሒዝናዮ ዘለና ወርሒ ኣብ ዝሃቦ መግለጺ ምስ ሓይልታት ትግራይ እትዛተይ ኮሚቴ ንምምራጽ ሕርያ ይካየድ ከም ዘሎ ምፍላጡ ይዝከር እዚ ዜና ናብ ስቱድዮ ክሳብ ዝኣተወሉ ንምምራጽ ኣባላት ናይታ ኮሚቴ ብዝምልከት ብወገን ሓይልታት ትግራይ ዝተዋሃበ ምላሽ የለን እንተኾነ ላዕለዎት ሓለፍቲ ህወሓት ንዘተሰላም ቁርባት ምዃኖም ብ15 ሰነ ገሊጾም እዮም ኣብቲ እዋን ብፕሬዚደንት ኬንያ ኣብ ዝምእከል ዘተሰላም ንምስታፍ ናብ ናይሮቢ ከምርሑ ቁርባት ምዃኖም እዮም ገሊጾም እቶም ንፌደራላዊ መንግስቲ ኢትዮጵያ ክውክሉ ተመሪጾም ዘለዉ ኣባላት ምክትል ቀዳማይ ሚኒስተር ደመቀ መኮነን ሚኒስተር ፍትሒ ጊደዎን ጢሞቴዎስ ኣማኻሪ ጸጥታን ቴክኖሎጂን ተመስገን ጥሩነህ ኣምባሳደር ሬድዋን ሁሴን ሓላፊ ወተሃደራዊ ድሕነት ሌተናል ጀነራል ብርሃኑ በቀለ ምክትል ፕሬዚደንት ክልል ኣምሓራ ጌታቸው ጀንበርን ኣምባሳደር ሓሰን ዓብዱልቃድርን እዮም
ሰራዊት ሱዳን ኣብ ዞባታት ኣልፋሽጋ ኣብ ልዕሊ ዝርከብ ሰራዊት ኢትዮጵያ መጠነ ሰፊሕ መጥቃዕቲ ከም ዝኸፈተ ማዕከናት ዜናታት ሃገር ገሊፀን። ኣሶሽየትድ ፕረስ ብዘውፅኦ ሓበሬታ መሰረት ሰራዊት ሱዳን ቃላላባን ባርካትን እምባታት ተስፋይ ዳዊትን ዝተባህሉ ከባቢታት ኣልፋሽጋ ተቆጻጺሩ ኣሎ። ሰራዊት ኢትዮጵያ 7 ወተሃደራት ረሽኑ ሬሳታቶም ብዘነውር መንገዲ ንህዝቢ ኸርኢ ውዒሉ ዝብል ክሲ ብመንግስቲ ሱዳን ድሕሪ ምውፅኡ ጀነራል ዓብደልፈታሕ አልቡርሃን ሕኖኦም ክፍደ ምዃኑ ቃል ድሕሪ ምእታዊው እቲ መጥቃዕቲ ተጀሚሩ። መንግስቲ ኢትዮጵያ ነቲ መጥቃዕቲ ዘካየዱ ብረት ዝዓጠቑ ምልሻታት ዳ እምበር ሰራዊት ኣይኮነን ክብል ድሕሪ ምጽናሕ 28 ሰነ ኣብ ዘውፅኦ መግለጺ እቶም ንመሬት ኢትዮጵያ ኣትዮም ዝበሎም ወተሃደራት ሱዳን ብሓይልታት ትግራይ ተሰንዮም መጥቃዕቲ ካይዶም ክብል ምላሽ ሂቡ። ሚኒስትሪ ጉዳያት ወጻኢ ኢትዮጵያ እቲ ወጥሪ ብሰላም ክዓርፍ ዘሳሕብ ዘሎ ከባቢታት ከዓ ብሽምግልና ክፍታሕ መንግስቲ ሱዳን ካብ መጥቃዕቲ ክቆጠብ ፀዊዕሎ። ወሃብ ቃል ሰራዊት ሱዳን ኣብ ዝሃቦ መግለጺ ነቲ ተሪፉሎ ዝበሎ ከባቢታት ክሳብ ዝቆጻጸሮ እቲ መጥቃዕቲ ገና ክቕጽል ምዃኑ ኣፍሊጡ። ጀነራል አልቡርሃን ኣብ ኣልፋሽጋ ኣብ ዘስምዖ መደረ ንዛረበሉ እዋን ኣብቂዑ ሕጂ ብተግባር ሕነን ንፈድየሉ እዋን ይምባሉ ኣብዚ እዋን ዚ ናይ ዘተሰላም ኣንፈት ከምዘየለ ዘነጽር ክብሉ ዲፕሎማሰኛታት ይገልጹ። ሓያሎ ውድባትን ሰልፍታትን ሱዳን ነቲ ኣብ ስልጣን ዘሎ ወተሃደራዊ መንግስቲ ዝቃወምዎ እኳ እንተኾኑ ነዚ ብሰራዊት ኢትዮጵያ ኣብ ልዕሊ 7 ወተሃደራዊ ሱዳን ተፈጺሙ ዝበሃል ቅትለት ግና ከም ዝኹንንዎ ዝሕብር መግለጺታት የውፅኡ ኣለዉ። አልሸባብ ናይ ሶማል ንጋዜጠኛታት ኢላማ ዝገበረ ናይ ቦምባ መጥቃዕቲ ኣካይዱ። بمسارة معكنا زينا صومال زرقوحو حبريتا اتي ابزو باهيران استخايدة متقعتي كلتا أبالات عقب سلام سراويت حبرة أفريقان حدا سلاماو سبن تقاتلهم اتوم كاند إلامات متقعت زنبارو غازيت انياتات غنا بخبيد قواسيلهم بهيوات كمزواتسو تقاليتسو اتوم أبالات نايتا بمنقس صومال تونن هيرشابيليس تبالت مدبر تلفزيون أفوسيتال تعاقبهم حكمنا وأقلقلوتي قبرالهم هلاو منقس تهاجر أفليتو ማሕበር ጋዜጠኛታት ሶማልን ካልኦት ሓያሎ ተጣበቕቲ መሰላት ተሃገር ኣብ ልዕልቶም ጋዜጠኛታት ዝተኻየደ መጥቃዕቲ ኮኒኖም ኣለዉ። ጉጅለ አልሸባብ ሰራዊት ሶማል ብዓቃብ ሰላም ሰራዊት ሕብረት ኣፍሪቃ ተሰኒዩ ኣብ ዘካይዶ መጥቃዕትታት ከቢድ ክሳራታት ተሰኪሙ ካብ ሓያሎ ከባቢታት ይስሕብ ምህላው ብተደጋጋሚ ክግለጽ እኳ እንተጸንሐ ናይ ቃጸ መጥቃዕትታት ቦምባ ካብ ምክያድ ግና ኣይዕረፈን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ መንጎ ሱዳንን ኢትዮጵያን ብደቡብ ዝተሳበበ ኩናት ብቕጽበት ደው ክብል ሕብረት ኣፍሪቃ ጸዊዑ። አጃንስ ፍራንስ ፕረስ ካብ ከተማ አዲስ አበባ ዘመሓላለፎ ዜና ሕብረት ኣፍሪቃ ኩሎም ወገናት ተጻብኦታት ደው ብምባል ጉዳዮም ብዘተኽፈትሑ ጸዊዑ። ሕብረት ኣፍሪቃ ኣቐድም ኣቢሉ ደቡባዊ ግጭት ኢትዮጵያን ሱዳንን ንምፍታሕ ይሕግዙ እዮም ዝበሎም ኣመታት ብምቕራብ ናይ ሽምግልና ተራ ክጻወት ድሉው ምዃኑ ገሊጹ ነይሩ። እንተኾነ ሱዳን በዛ ሓድሽ ማዕበል ጀሚሩ ዘሎ ደቡባዊ ግጭት ብፍላይ ከዓ ብሰራዊት ኢትዮጵያ ተረሽኖም ኢላ ተቕርቦ ዘላ ናይ 7 ኣባላት ሰራዊት ጉዳይ ብባይቶ ጸጥታ ክፍታሕ ድሮ ክስ ቕሪባላ። ጀነራል አልቡርሃን ኣብቲ ዘከራኽር ዘሎ ከባቢታት ዞባ አልፋሽጋ ብምብጻሕ ኣብ ዝሃቦ ቃል ሕነ ናይቶም ዝተቐትሉ ኣባላት ሰራዊቱ ክፍደዩ ክብል እንከሎ ወኣብ ቃል ሰራዊት ሱዳን በንጻሩ እቲ ተኻይዱ ዝበሃል ዘሎ ኩናት ሓሶት ምዃኑ ሱዳን መጥቃዕቲ ከም ዘይካየደትን ገሊጹ። ንሱ ብተወሳኺ ኣብ መሬትና ንዝኣቱ ዝኾነ ናይ ወጻኢ ሓይሊ ክንከላኸል ግና ሕጋዊ መሰልናዩ ክብል ንአጃንስ ፍራንስ ፕረስ ቃል ይሂቡ። ኣብ ወንበር ኮሚሽን ሕብረት ኣፍሪቃ ብረቡዕ ኣብ ዝሃቦ ቃል ግጭት ኢትዮጵያን ሱዳንን መበገሲኡ ብዘየገድስ መፍትሒኡ ናብ ማዕዲ ዘተቐሪብካ ሰላማዊ ፍታሕ ምንዳይ ጥራዩ ብምባል ጻውዒት ኣቕሪቡ። ሱዳን ብጉዳይ ዞባ አልፋሽጋ ብዝምልከት ብ1902 ከምኡውን ብ1975 ዓመተ ምህረት ዝተፈረመ ስምምዕ ምህላው ብምዝኽኻር ምስ ኢትዮጵያ ሕጂ ዳግም ከም ዘይተዛተያ ክትገልጽ ጸኒሓ። ስፔን ኩነታት ናይቶም ኣብ ዶባ ህይወቶም ዝሰኣኑ ስደተኛታት ዝካየድ መርመራ ሙሉእ ምትሕባር ከም እተርኢ ገሊጻ። ቀዳማይ ሚኒስተር ስፔን ፔድሮ ሳንቸዝ ብረቡዕ 29 ሰነ ዝሃቦ ቃል ካብ ሞሮኮ ናብ ስፔን ንኽሰግሩ ብዘጋጠሞም ሓደጋ ዝሞቱ ብውሕዱ 23 ስደተኛታት ዝተፈላለየ ሃገራት ዝተሰምዖ ጓህ ብምግላጽ ተጀሚሩ ንዘሎ ስሉሳዊ ምርመራ ዘለዎ ደገፍ ገሊጹ። ውድብ ሕቡራት ሃገራት ኣብ ደቡብ ስፔን ኣብ ሓለዋ ዝተዋፈሩ ወተሃደራት ኣብ ልዕሊቶም ስደተኛታት ጭካነ ዝመልኦ ግብረ መልሲ ምሃቦም ኮኒኑ እዩ።
ካብ ዝተፈላለዩ ሃገራት ኣፍሪቃ ዝተኣኸቡ ልዕሊ 2,000 ስደተኛታት ካብ ሞሮኮ ናብ ስፔን ንኽሰግሩ ዝፈተኑሉ ብሓልዋዶ ብዝተዋህበ ግብረ መልሲ 18 ሰባት ብኡንብኡ ክሞቱ እንከለዉ ካብቶም ብኸቢድ ቆሲሎም ዝነበሩ ናብ ሕክምና ምስ ተወስዱ ኸኣ 5 ህይወቶም ብምስኣኖም እቲ ቁፅሪ ናብ 23 ክቢሉ ብወገን ሞሮኮ ይኹን ወይ እውን ስፔን ብዛዕባ እቲ ዝሕዝን ፍጻሜ ዝተዋህበ ዝርዝር ሓበሬታ የለን። ኣብ የመን ተቕሲ ደው ናይ ምባል ስምምዕ ይካየደሉ ዘሎ እዋን ኣብ ዝተፈላለዩ ዞባታት ሃገር ናይ ቦምባ መጥቃዕትታት ተኻይዱ ብረቡዕ 29 ሰነ ኣብ ከተማ ዓደን ኣብ ዝተኻየደ ናይ ቦምባ መጥቃዕቲ ብውሕዱ 6 ሰባት ከም ዝተቐትሉ ሰበስልጣን ሃገር ገሊፆም። ንሓላፊ ጸጥታ ዞባ ላየጅ ሳልሕ ኣሰይድ ዒላማ ዝገበረ መጥቃዕቲ ብውሕዱ 5 ሲቪላውያን ሓደ ኸኣ ወተሃደራዊ በዓል ስልጣን ክቕተሉ እንከለዉ ካልኦት 6 ኸኣ ብኸቢድ ቆሲሎም ናብ ሆስፒታል ተወሲዶም ምህላዎም ተገሊጹ። እቲ ሓላፊ ጸጥታ ካብ ዝተኻየደሉ ፈተነ ቅትለት ንስክላ ምውፅኡ ንወተሃደራውያን ሰበስልጣን ብምጥቃስ ማዕከናት ዜናታ ሃገር ገሊፀን። ኣብ ዝሓለፈ መዓልታት ኣብ ደቡባዊ ክፋል የመን ኣብ ዝተፈላለዩ እዋን ኣብ ዝተኻየደ መጥቃዕቲ ቦምባ ኸኣ ብውሕዱ 10 ወተሃደራት መንግስቲ ከም ዝተቐትሉ መንግስታውያን ምንጭታት ዜና ሓቢሮም። ዛጊት ናይ ዝካየድ ዘሎ መጥቃዕትታት ሓላፍነት ዝወሰደ ኣካል የለን። እንተኾነ ኣብቲ ዞባ ባይታ ዘጣጥሕ ዘሎ ጥሩፍ ጉጅላ ኣልቃዒዳ ነቲ መጥቃዕትታት ኣካይድዎ ክኸውን ከም ዝኽእል ግምታት ኣሎ። ሰበስልጣን መንግስቲ የመን ብወገኖም ብሕቡራት ኢማራት ዓረብ ዝሰልጠኑ ንምንጻል ደቡባዊ የመን ዝቃለሱ ሓይልታት ምልሻዮም ነቲ መጥቃዕቲ ዝፍጽሙ ዘለዉ ክብሉ ይኸሱ። ብኢራን ከም ዝድገፉ ዝንገረሎም ሓይልታት ሕትን ብስዑዲ ዝምራሕ ልፍንታ ሃገራት ዓረብን ጊዜያዊ ተኽሲ ደው ናይ ምባል ስምምዕ ገይሮም ኣብቲ ሃገር ተስፋ ሰላም ኣብ ዝረኣየሉ ዘሎ እዋን እዚ ተኸታታሊ መጥቃዕትታት ቦምብ ዓንቃጽ ኸይከውን ስጋኣታት ኣሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት መራሒ ወተሃደራዊ ቆንሱል ሱዳን ጀነራል ዓብደልፈታሕ አልቡርሃን ብዛዕባ እቲ ብሓድሽ ማዕበል ጀሚሩ ዘሎ ደባዊ ግጭት ምስ ኢትዮጵያ መልኪቱ ምስ ወኪል ሕብረት ኤውሮጳ ከም ዝተዘራረበ ኣገልግሎት ዜና ሱዳን ሱና ገሊጹ። እቲ ብኣነት ወበር ዝተመርሐ ፍሉይ ጉጅለ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ብዕለት 28 ሰነዩ ኣብ ከተማ ካርቱም ምስ ጀነራል አልቡርሃን ተራኺቡ። ኣብ ትርከብ ሕብረት ኤውሮጳ ካብ ኩናት ዝርከብ ረብሓ የለን ኢሉ ከም ዝኣመን ብምግላጽ ክልቲኦም ወገናት ኩናት ካብ ምስዋር ክቁጠቡ ፀዊዑ። ሱዳን 7 ኣባላት ካብ ወተሃደራታ ብሰራዊት ኢትዮጵያ ተቐቲሎም ብምባል ናብ ባይቶ ጸጥታ ክስ ከተቕርብ እንከላ ኢትዮጵያ ኸኣ እቲ ፍጻሜ ምልሻታት ተኸባቢ ዝፈጸመ ወደ እምበር ብሰራዊት ኮኔልካ ዝተፈጸመ ኣይኮነን ብምባል ትኸሕድ። ድሒር ኣብ ዘውፅኣቶ መግለፂ ኸኣ ሰራዊት ሱዳን ምስ ሓይልታት ትግራይ ብምትሕጋዝ ነቲ መጥቃዕቲ ከም ጀመርዎ ገሊጻ። ጀነራል አልቡርሃን ኣብ ትርከብ ሰራዊቱ ኣብ ተጠንቀቕ ከም ዝርከብ እንተኾነ ግና መጥቃዕቲ ከም ዘየበገስ ንወከልቲ ሕብረት ኤውሮጳ ቃል ኣትዩ። ሱዳንን ኢትዮጵያን ኣብ እዋን ኩናትን ቁጠባዊ ቅልውላውን ዘዕቆብኦም ሓድሕድ ዜጋታትን ብኣማይታ ሸሓት ዝቁፀሩ እዮም። ኮሚሽን ሕብረት ኣፍሪቃ ንዕለት 9 ሓሰ ኣብ ዝጅምር ሓፈሻዊ ምርጫ ኬንያ ተዓዛቢ ጉጅለ ክልእኽ ምዃኑ ኣፍሊጡ። እቲ ኮሚሽን ኣብ ዘውፅኦ መግለፂ ንፕሬዚደንታዊ ምርጫ ኬንያ ንምዕዛብ 8 ኣባላት ጉጅለ ቂሙ ምህላው ሓቢሩ። ሓደ ሰሙን ምርጫ ቅድሚ ምጅማሩ ናብ ኬንያ ክትኣቱ ትፅቢት ዝግበረላ ተዓዛቢት ጉጅለ መድመፂ ነቁጣታት ብምትካልን ነቲ መስርሕ ብምዕዛብን ምርጫ ነፃን ርትዓውን ምዃኑ ንምርጋፅ ከም ቀንዲ ዕላማ ገይራ ምህላዋ ሕብረት ኣፍሪቃ ይገልጽ። ኣቐድም ኣቢሉ ሓባራዊ ዕዳጋ ምብራቕን ደቡብን ኣፍሪቃ ኮሜሳ ዝርከቦም ዞባውያን ምትእኽኻባት ኣብ ሕፁያት ተወዳደርቲ ርትዓውን ሚዛናውን ዕድላት ጎስጓስ ከም ዝተዋህቦም ንምርጋፅ ከምኡውን ኣብ ህዝቢ ምንዕዓብ ዘለዓዕል መደረታት ከሂቡ ንምክትታል ዝከታተሉ ልኡኻት ኣዋፊረን እየን። ፕሬዚደንታዊ ምርጫ ኬንያ ካብ ኣብ ፖለቲካዊ ኣጀንዳ ዝያዳ ኣብ ዓሌት ዝተሰረተ ስለ ዝኾነ ኣብ ህዝቢ ብዝፍጠር ምግርጫው ሂወታ ማኢት ሰባት እዩ ዘጥፍእ። ቀንዲ ሕፁያት ተወዳደርቲ ንክዋንዛ ፓርቲ ዝወከለ ምክትል ፕሬዚደንት ዊልያም ሩቶ ንኣዚሚዮ ላኡሞያ ዝወከለ ኸኣ ቀዳማይ ሚኒስተር ነበር ራይላ ኦዲንጋ እዮም። ኣህጉራዊ ትካል ተጠባቂ መሰላት ሁማን ራይትስ ዎች ምስ ፕሬዚደንት ዩጋንዳ ዩወሪ ሙሴቪኒ ፍሉይ ርክብ ኣካይዱ ክብላ ማዕከናት ዜና ሃገር ገሊፀን። ኣብቲ ብረቡዕ 29 ሰነ ዝተኻየደ ርክብ ፕሬዚደንት ሙሴቪኒ ብዛዕባ ሰብኣዊ መሰላት ኣብ ዩጋንዳ ክምህረኒ ዝኽእል ኣካል የለን ክብል ኣብቲ ሃገር ብመንግስቲ ዝግበር ዓመፅ ኣብ ልዕሊ ዜጋታት ናይ ኣውልታ ምላሽ ሂብሉ።
እቲ ፕሬዚደንት ብኣባላት ጸጥታን ፖሊስን ሓሓሊፉ ኣብ ልዕሊ ኣብ ትሕቲ ቀይዲ ዝኣትዉ ገበነኛታት ዝርአ መግረፍቲ ኣሎ ነዚ ከኣነ ምእራሙ ጻዕርታት ነካይድ ኣለና ክብል ንገለ ካብቲ ብሂውማን ራይትስ ዎች ዝቐርብ ክስታት ተኣሚኑ ኣሎ ኣካያዲ ስራሕ ሂውማን ራይትስ ዎች ከነዝ ሮዝ ሙሰቪኒ ኣብ ሓይልታት ጸጥታ ሕሉፍ ሓይሊ ምጥቃም ከም ዘሎ ምእማኑ ንርእሱ ዓብ ስጉምቲ ምዃኑን ንምትዕራዩ ሓያል ጻዕርታት ክካየድ ከም ዘድልን ኣዘኻኺሩ ሓደ ካብ መልእኽቲ ስርዓታት ኣፍሪቃ ዝመርሕ ሙሰቪኒ ህዝብና ከመይ ነመሓደር ዝምህረና ኣካል ኣይንደልን ሰብኣዊ መሰል ከዓ ካብ ወፃእ ሃገር ኣታውት ትገብሮ ኣይኮነን ክብል እዩ ንጸብጻብ ሂውማን ራይትስ ዎች ዘቆናጽብ ኣብ 2021 ድሕሪ ዝተኻየደ ሓፈሻዊ ምርጫ ኣብ ዩጋንዳ ምስዋር ሰባት መግረፍቲ ምርሻን ዝኣመሰሉ ከበድቲ ምካስ መሰላት ከም ዝተኻየዱ ብዝተፈላለዩ ኣህጉራውያን ትካላት ክስ ክቐርብ ጸኒሑ ሬድዮ ኤረና ናጻ ድምፂ ኤርትራውያን